ወናኒ ብዙሕ እንከለኻ፣ ወናኒ ውሕድ ኮይኑ ክስምዓካ እንከሎ፣ ስለምንታይ እዚ ንዓይ ኣጋጢሙ ክትብል ከለኻ፣ ብቐጥታ ውድድር ምስ ካልኦት ጀሚርካ ኣለኻ ማለት እዩ። ውድድር ምስ ካልኦት ኣብ ዝጀመርካሉ ኸኣ፣ ነብሰ ምትሓት ምሳኻ ክትስዕበካ እያ፣ ጭንቀት ምሳኻ ክትስዕበካ እያ፣ ዘለኻዮ ዘይምምስጋን ምሳኻ ክትስዕበካ እያ፣ ዘይዕጉብነት ብጠቕላላ ሓቢረን ክስዕባኻ እየን ማለት እዩ። ስለዚ ሰባት ብገለ ነገር ክበልጹኻ ንቡር ነገር ምዃኑ ክትዝክር ክትክእል ኣለካ። ንስኻ እውን ናትካ ጽባቐ ኣለካ ብገለ ነገር። ንኻልኦት ሰባት ከም ትበልጾም ክትዝክር ይግብኣካ። ተፈጥሮኻ ንስኻ ፍሉይ ኢኻ። ካብ ካልኦት ንስኻ ፍሉይ ኢኻ። You just, you are unique። በቃ ንስኻስ ፍሉይ ኢኻ። ንዓኻ ድመስል ሰብ ኣይተፈጥረን። ናትካ ኤነርጂ ኣለካ፣ ናትካ ሓይሊ ኣለካ፣ ናትካ ፓወር ኣለካ። ስለዚ እዚ ምዃንካ እንተፈሊጥካ እንታይ ደሸግር ኣለካ? ስለዚ ሓጎስ ኣብ ውሽጥኻ እዩ ደሎ። መኻዚኑ ናይ ሓጎስካ ውሽጥኻ እዩ ደሎ። ዘክር፣ ክልተ ኢዳውካ ምሳኻ ኣሎ፣ ክልተ እጋርካ ምሳኻ ኣሎ፣ ክልተ ኣዒንትኻ ምሳኻ ኣሎ። ብዓቢኡ ኸኣ ሰላም ጌርካ ብሰላም ተሲእኻ ኦክሲጅን ተተንፍስ ኣለኻ። ሕሰቦ እሞ፣ ብዙሓት ሰባት ነዚ እስኻ ትነብሮ ዘለኻ ዝሰኣንዎ ሰባት ኣለዉ። ብዙሓት ሰባት ብሰንኪ ቃንዛ ሰለም ከይበሉ ኣብ ሆስፒታላት ተደርብዮም፣ ኣብ ሆስፒታላት ደቂሶም ሰለም ከይበሉ ዝሓድሩ ሰባት ኣለዉ። ብዙሓት ህፃናት ነዛ ዓለም ማንካ ከየልዓሉላ ብሰንኪ ኲናት ዝጠፍኡ ኣለዉ። ብዙሓት ኣቦታት፣ ኣዴታት፣ ንኣሽቱን ዓበይትን ሎሚ ዶ ሰላም ይወርደና፣ ጽባሕ ዶ ይወግሓና ዝብሉ ኣለዉ። ድምፂ ቦምባ እንተ ደይ ሰሚዖም ንሓንቲ ደቂቕሲ ኣብታ ጸጥታ ዝነገሰትላ ናይ ሓንቲ ደቂቕ ፍሽኽ ኢሎም ሓጎስ ናብ ውሽጦም ድመሱ ኣለዉ። ንስኻ ግን ካብዚ ከምዚ ነጻ ኣለኻ። ነጻ እንተለኻ ካብዚ ንላዕሊ ሓጎስ የለን በቃ። ስለዚ ከም ዘለኻዮ ምንባር እንተጀሚርካ፣ ንዘለኻዮ ምቕባል እንተጀሚርካ፣ ሓጎስ ኩሉ ግዜ ምሳኻ ኣሎ ማለት እዩ። ምሳኻ እዩ ዝስዕበካ በቃ። ካባኻስ ኣይተርሕቆን ኣለኻ። ገዛ ከፊትካስ ንዓ ኣውቶ ኢልካ ኣለኻ። ንዘለኻዮ ምቕባል እንተነጺግካ ግን፣ ናይ ካልኦት ነገር ክትጥምት እንተጀሚርካ፣ ንሓጎስ ደፊእካ ተውጽኦ ኣለኻ ማለት እዩ። ስለዚ ከም ዘለናዮ ምንባር ክንጅምር ክንክእል ኣለና። ንዘለናዮ ኸኣ ከነፍቅሮ ክንክእል ኣለና። ሽዑ ሓጎስ ክስዕበና እዩ ማለት እዩ። ስለዚ ንዘለናዮ ነፍቅር።